ሰላም። ናይ ሎም መዓልቲ ኣርእስትና ልክዕ ከምዚ ኣብ ታምኔል ዝገለጽክዎ ናይ ጃስትን ትሩዶ ፕራይም ሚኒስተር ናይ ካናዳ ሪዛይን ዝገበሮ፣ ከምኡ እውን ኩሉ እቲ ኣብ ካናዳ ዝካየድ ዘሎ ኣገደስቲ ነጥብታት ካብ ፕሪምየር ናይ ኣልበርታ ጀሚርካ ፕሪምየር ዳንኤል ስሚት፣ ከምኡ እውን ኩሎም ዜናታት ዝብልዎ ዘለዉ፣ እዚ ሬዚግኔሽን ድዩ ናይ ብሓቂ ድዩ ወሪዱ፣ ዋላስ ካብ ሊበራል መራሒ እዩ ወሪዱ፣ ወይሲ ከም መራሒ ክጸንሕ እዩ፣ ድሓር ክሳብ ናይ ሊበራል ሓድሽ መራሒ ዝምረጽ ሪዛይን ክገብር እየ ድዩ ኢሉ፣ ብዙሕ ነገር እዩ ዘሎ። I am resigning ኢሉ፣ ብዙሓት እውን ኣብቲ ናይ ኮመንት ብዛዕባ እዚ ሬዚግኔሽን ዝተኻታዕኩም ነርኩም ወይ ዘይነጽረልኩም ነይሩ። ብሰፊሑ ክገልጾ ኢለ ስለ ዝነበርኩ ሕጂ ብሰፊሑ ክንገልጾ ኢና። ጽቡቕ። መጀመርታ ግን ሓጻርን ንጽርትን ክትኸውን እታ ቀንዲ ነጥቢ ክዝርዝራ። ፕራይም ሚኒስተር ጃስትን ትሩዶ ሪዛይን ክገብር እዩ ኢሉ። ሪዛይን ክገብር እየ ማለቱ ግን ስቲል ክሳብ ሓድሽ መራሒ ንዑ ዝትክኦ ዝምረጽ ካብ ሊበራል ፓርቲ ንሱ ፕራይም ሚኒስተር ኣሎ። ሒዝኩምን ኣለኹም? ሪዛይን ክገብር ክበሃል ከሎ ካናዳ ፕራይም ሚኒስተር የብላን ኣይኮነን፣ ሃጓፍ ኣይኮነት ናቱ ቦታ። ሪዛይን ክገብር እዩ፣ ግን ተካኢኡ ክርከብ ኣለዎ። ሒዝኩምን ኣለኹም? ተካኢኡ ከዓ ካብቲ ሊበራል ፓርቲ ክመጽእ ኣሎ፣ ካብ ናቱ ፓርቲ። ቢኮዝ ኣብ ካናዳ መራሒ ኮንካ ትመርጽ። መራሒ ክመርጹ ከለዉ ሲት እዮም፣ ዝበዝሐ ሲት ዝሓዘ እያ፣ ዝበዝሐ ሲት ዝሓዘት ፓርቲ እያ መራሒ እያ ንቕድሚት፣ ናታ መራሒ ናይታ ፓርቲ እዩ ንቕድሚት ዝወጽእ። ከምዚ ኣብ ኣሜሪካ ምሽ እቶም ዲሞክራትን ሪፓብሊካን ይሳተፉ፣ ሽዑ ካብኦም ከምዚ ንሕና ዝረኣናዮ ማለት እዩ፣ ዶናልድ ትራምፕ ወይ ድማ ካማላ ንብል ነርና፣ ክልቲኦም መን ምዃኖም መራሕቲ ርኢናዮም። ኣብ ካናዳ ግን ኢሌክሽን ክካየድ ተኮይኑ ዝበዝሐ ሲት ዝምረጹ ኮንሰርቫቲቭ ድዮም፣ ሊበራል ድዮም፣ ወይ NDP ወይ ግሪን ፓርቲ፣ ሓንቲ ሓምሸይቲ ኣላ ኩሉ ግዜ ድርስዓ፣ እወ፣ ብሎክ የበኳ። ብፓርቲ እዮም ዝኸዱ። ካብዘን ፓርቲ ኻ ዝበዝሐ ሲት መን ሒዙ ኣሎ? ዝበዝሐ ሴድያ ኣብ ፓርላመንት መን ሒዙ ኣሎ? ሶ ፍልይ ዝበለ ሲስተም እዩ። ሕጂ መራሒ ናይ ካናዳ ጃስትን ትሩዶ ሪዛይን ገይረ ክብል ከሎ ቀጥታ ሓድሽ መራሒ ምረጽ ማለት ኣይኮነን። እንታይ መሲሉኩም መብዛሕትኩም? እንታይ ክኸውን እዩ ሕጂ? ሕጂ እንታይ ክኸውን እዩ? እንታይ ለውጢ መጽዩ? እታ ቅንዕቲ ሕቶ ትሓትዎ ዘለኹም፣ ቅኑዕ ትሓትዎ ዘለኹም፣ ግን እቲ ሲስተም ናይዚ ዓዲ ክርዳእኩም ኣለዎ። ምክንያቱ ኣብዚ ቻነል እዚ ብተደጋጋሚ ናይዚ ናይ ካናዳ ከመይ ይኸይድ ኣሎ፣ ማዕረ ክንደይ ዳርጋ ከምዚ ትንፋሕ፣ ትንፋሕ፣ ትንፋሕ እሞ ትትኮስ መጨረሻ። ግን እዚ መራሒ ካናዳ ዞም መዓልቲ ዝገበሮ፣ ኣነ ሪዛይን እገብር ኣለኹ ባዕሉ ምባሉ፣ ንሶም እንተ ደኣ ኦኬ፣ ቮት ኦፍ ኖ ኮንፊደንስ ኢሎም ተዝኾኑ ነይሮም፣ ናይ ኮንሰርቫቲቭን ናይ NDPን ባዕሎም ንሕና ኮንፊደንስ የብልና ኢሎም ወረቐት ተዘቕርቡ ነይሮም፣ እሞ ኸዓ ኦኬ፣ ክልቲኦም ናይ NDPን ናይ ኮንሰርቫቲቭን ንሕና ኣብዚ መራሒ ኮንፊደንስ የብልናን ኢሎም ተዝኾኑ ነይሮም፣ ቀጥታ ካናዳ ኣብ ኢሌክሽን ምኣተወት። ምርጫ ምኣተወ፣ ኣምታ ምርጫ ከዓ ኣይምተመርጹ፣ ሊበራል ኣይምተመርጹ ጠቕላላ። ምክንያቱ ፖፑላሪቲ የብሎምን፣ ብዙሕ ተፈታውነት የብሉን ኣብዚ ሰዓት እዚ መራሒ ካናዳ ብኩሉ ማለት እዩ። መዓት ውረድ ናይ ምባል ኣብ ዝኾነ ቦታ ዋላ ብኣካል ክኸይድ ከሎ ኣብ ዝኾነ ቦታ ከም ዘይድግፍዎ ዘለውስ ገሊጾም እዮም። ኣብ ሜድያ ይኹን ኣብ ቲክቶክ፣ ኣብ ሶሻል፣ ኣብ ትዊተር፣ ኣብ ኩሉ ማለት እዩ። ሕጂ ባዕሎም ውፃእ ከይበልዎ ባዕሉ ሪዛይን ገይሩ። ባዕሎም ውረድ ከይበልዎ ሲ፣ ማለት ባዕሎም ውረድ ተይሎሞ እንድሕር ደኣ ወረቐት ኣቕሪቦም ናብ ፓርላመንት ሲ፣ ጌና ሓድሽ ዓመት ምሽ ወፂና፣ ድሕሪ ሓድሽ ዓመት ኣይተመልሱን ኣለዉ፣ ኣይተኣከቡን ነይሮም። ሕጂ እንታይ እቲ መደብ ነይሩ? ድሕሪ ሓድሽ ዓመት ፓርላመንት ክምለሱ ናብ ኦረዋ ክምለሱ እሞ ምስ ተመልሱ፣ ኦኬ፣ ናይ NDP መራሒ ኣነ ቮት ኦፍ ኖ ኮንፊደንስ ከእትወ ኢሉ ነይሩ። ኦልሬዲ ከዓ ናይ ኮንሰርቫቲቭ መራሒ ኣነ ቮት ኦፍ ኖ ኮንፊደንስ ከእትወ ኢሉ ነይሩ። ክልቲኦም ተተእትዉ ነይሮም፣ ቀጥታ ካናዳ ናብ ኢሌክሽን ምኣተወት። ወርሒ 2ስ ኢሌክሽን ምገበርና። ወርሒ 2፣ ወርሒ 3 መጨረሻ ወይ ድማ ወርሒ 2 መጨረሻ ኢሌክሽን ምተሃለዎ ኣብዚ ዓዲ ምርጫ ቀጥታ። ግን ሽዑ መን ኢኹም ትደልዩ ተባሃሉ ካናዳ። ነዚ ንኸይጋጥም እንታይ ገይሩ? ባዕሉ ሪዛይን ገይሩ። ክንደይ ስማርት ዋዛ ኣይኮነን። ሕጂ ባዕሉ ሪዛይን ተገይሩ እንታይ ክኸውን እዩ? ኩሉ ጠጠው ክብል እዩ። ኩሉ ጠጠው ክብል እዩ። ኩሉ እቲ ናይ ምርጫ ገለ የለን። ሕጂ ምርጫ ሓድሽ መራሒ ናይ ሊበራል ፓርቲ ጥራይ ክምረፅ። እቲ ናይ ሊበራል ፓርቲ ዝምረፅ ከዓ ሽዑ ክትክኦ ክመፅእ እዩ ንጃስቲን ትሩዶ ማለት እዩ። ያው ቀሊል ኣይኮነን ሲስተም። ብጣዕሚ እዮም እሱ ይስርሖም እያ። ውይ፣ እጂ ደሓን እዚኣ ክትበርሃልኩም ኢለ እንደ ቅድሚ ናይ ጃስቲን ትሩዶ እቲ ኩሉ ንምንታይ ሪዛይን ገይሩ፣ እንታይ ገጢምዎ፣ እቲ ናይ ኣብ ውሽጢ ዓዲ ዝገጠመኒ ኢንተርናል ቻለንጅስ ዝበሎ እንታይ ማለት እዩ? ኣብ ናቱ ፓርቲ፣ ናቱ ቀንዲ ፓርቲ ዝነበረት ን9 ዓመት ዝመርሖም ውረድ ድብሎ ዝነበሩ ንኩሉ ኣድረስ ገይርዎ እዩ። እንታይ ዝሕብኖ ኣብዚ ኩሉ ዓመታት፣ ብዙሓት ኤርትራውያን እውን እዚ ምስ ሰማዕኩም ገለገለኩም ፅቡቅ ኣይተሰማዓኩምን። ምክንያቱ ተቐባሊ ጋሻ እዩ ነይሩ። ብዙሓት ከም ሓቂ መብዛሕትና ስደተኛታት ኣብዚ ዓዲ ኣትና ዘለና እቲ ኦፐን ፖሊሲ ስለ ዝነበሮም እዩ። ኣይንኽሓድ፣ ኣይንኽሓድ። መብዛሕትና ኣብዚ ዓዲ ኣትና ዘለና እቲ ናይ ኢሚግሬሽን ብዙሕ ሰብ ከእቱ ደልዮም ስለ ዝነበሩ ሸለል ስለ ዝበልዎ እዮም እምበር እቲ ቁፅሪ መዓት ክኸይድ ከም ነበረ ይፈልጡ ነይሮም እዮም። ይቕሬታ ካሜራ ሳይ ትኾን ኣላ። እቲ ቁፅሪስ ብዙሕ ክኸይድ ከም ነበረስ ይፈልጡ ነይሮም እዮም። ግን ንብዙሓት በዚ ሲስተም ዳኣተናስ ብዙሓት ኢና። ብናይ ስፖንሰርሽፕ ድዩ፣ ናይ መርዓ ድዩ፣ ናይ ገለ ድዩ? እዎ ካናዳ ሰብ ትደልያ ግን መዓት እዮም መእትዮም። መዓት ቁፅሪ እዮም መእትዮም። ብብዝሒ ሰብ ሳሉ ኢና ከኣቲና። ኣይኖ ሕጂ ኢኮኖሚ ከፊኡ ኣሎ፣ ተሪራ ናብራ ብኩሉ ቁሩብ ስታይ ኮይኑ ግን ኣይንኽሓድ። ኦኬ፣ ዋላ እኳ ናብራ ንኽመሓየሽ ተደልና ግን ሳሉ ኢና ኣቲና። ኤኒወይ፣ እዚኣ ኣነ ሓቂ ምዝራብ ስለ ትፈቱ እታ ናይ ልበይ ክነግረኩም እየ ኣነ። ኣነ መስጉነ እየ ነሩ። ዋላ እኳ ሕጂ ቁሩብ ትር ኢላ ከላ ቁሩብ ስራሕ ተሳኢና ገለ ካብ ካናዳ ዝሓሽ ዓዲ ግን የለን ሓቂ ክነግረኩም። ዝኾነ ናይ ፕራይም ሚኒስተር ጃስቲን ትሩዶ ምውራድ እንታይ ዓይነት ለውጥታት ከምፅእ እዩ? ሕጂ ኦልሬዲ ኣብ ክውን እንታይ ዓይነት ለውጥታት ከምፅእ እዩ? ኦልሬዲ ከዓ ካብ ፕሪሜራት ናይ ኣልበርታ ፕሪሜር ዳንኤል ስሚት ወፅያ ቁኑዕ መግለፂ ሂባ ነይራ። ማለት ትፅበዮ ከም ነበረት እንታይ ክመፅእ ይኽእል ሓፃር ቪድዮ ኣላ፣ ንዓኣ ክንሪኣ ኢና። ብኣኣ ከዓ መደብና ክንፍልም ኢና። ኦ፣ ከይረሳዕኩ ከለኹ ሓደሽቲ ነዛ ቻነል እንተ ደኣ ኣለኹም ፕሊስ ሰብስክራይብ ምግባር ደገፍኩም ኣይፈለየኒ። ምክንያቱ ሳለኹም 31,000 በፂሕና ኣለና። ብጣዕሚ እየ ደመስግነኩም። መደብና ግን እናሓየለ እናበርትዐን ክኸይድ እንተ ደኣ ንዓይ ኢንዲቪጁዋል ክትድግፉኒ ትደሊኹም ከዓ ጆይን ክትገብሩ ትኽእሉ ኢኹም፣ ሜምበርስ ክትኮኑ ትኽእሉ ኢኹም። ስፔሻል ቪድዮ የእትወ ናይ ዝተፈላለየ ነገራት ማለት እዩ። ሕጂ ግን ናብ መደብና ንመለስ። ክቡራትን ክቡራንን፣ ዳንኤል ስሚት ፕሪሜር ናይ ኣልበርታ። I have been calling for an election. Whatever internal dynamics the Liberal Party has to go through to get to that point is kind of up to them. But I would have preferred today to see an election call because I don't think 2 months delay is going to make any bit of difference to how Canadians are looking at this administration. Why do we need an election? We need an election so that whoever is in the chair has a 4-year mandate. And so when we go to negotiate with the United States, there's some certainty about who the players are going to be at the table. So I'm a bit disappointed that we didn't get an election call today. I think that would have been the better outcome, and it would have allowed for the Prime Minister to go to the public and see whether or not they support his agenda of the last number of years. I think the polling results suggest that that's not the case. So we're putting this forward, hoping that it becomes a topic of discussion through the leadership race as well as through the general election. We want a willing and supportive partner with the federal government. It would certainly be nice to have a federal government that wasn't looking at ways of continuing to shut down production and stand in the way of this kind of progress. And so, optimistically, we hope whoever emerges successful when this is over is going to be able to keep pace with the kind of production we want to do in Alberta. I would support another political party, as you probably are not surprised to hear. But in the interim, I would hope that we have some stability in the voices that are at the table. Dominic LeBlanc has now been down to Mar-a-Lago. He's continued his relationships with the individuals he met there. He has an established relationship with all of the premiers. And so having at least that continuity in the interim, I would hope that we would be able to see. But I'm looking forward to the next prime minister being somebody who will support our aspirations to double our oil and gas production, remove the carbon tax, make sure that we do not have an emissions cap on production, which we know is a production cap, get rid of net zero vehicle mandates by 2026, get rid of net zero power mandates, stay in their own lane. So that's my wish list of whoever happens to be the next prime minister. ዳንኤል ስሚዝ እዛ ናይ ኣልበርታ ፕሪምየር እንታይ ትብልና ዘላ? ንምርጫ ክኸውን ይፅውዕ እየ ነይረ። ናይ ሊበራል መንግስቲ ወይ ናይ ሊበራል ፓርቲ ብዝኾነ ይኹን ምኽንያት ከም ድላዮም እቲ ይውፃእ፣ እቲ ይገልበጥ፣ እቲ ይኹን ኣብ መጨረሽኡ ምርጫ ክኸውን ኢና ንደሊ ነርና። ስለዚ እዚ ናይ ሎም መዓልቲ ናይ ፕራይም ሚኒስተር ጃስቲን ትሩዶ ናይ ሬዚግኔሽን መሊሱ ነቲ ፕሮሰስ ዘናውሕ እምበር ሕጉስ ኣይኮንኩን፣ ሕጉስቲ ኣይኮንኩን ዘለኹ። ምክንያቱ እቲ ምርጫ ሲ ንሕና ደሊና ዝነበርና ናይ ሊበራል ፓርቲ፣ ኦኬ፣ ንሕና ምርጫ ይኹን፣ ምክንያቱ ካናዳውያን ምርጫ እዮም ዝደልዩ፣ ምርጫ ክኸውን ኢና ከዓ ንደሊ ነርና እምበር እዚ ንክልተ ወርሒ እዮም ዲለይ ገይሮም። ሓቂ ኢኻ፣ ክሳብ ምርጫ ዝካየድ ክልተ ወርሒ እዩ ዲለይ ክኸውን እዚ ኩሉ ማለት እዩ። ኣነ ዝምነዮን ዝሓስቦን ዝነበርኩ ሎም መዓልቲ ኢሌክሽን ክፅዋዕ ወይ ምርጫ ክፅዋዕ እሞ ንምርጫ ክንዳሎ ኢና ንፅበ ነርና። እንታይ እቲ ምክንያት ኢልኩም ትሓስቡ? እቲ ቀንዲ ናይ ሓድሽ ምርጫ ክካየድ ዘድሊ ዘሎ ምክንያት እንታይ እዩ? ዶናልድ ትራምፕ እዩ። ዶናልድ ትራምፕ ሓድሽ መራሒ ንኣሜሪካ ይመፅእ ኣሎ። ናይ ካናዳ ከዓ ሓድሽ መራሒ የድልያ ኣሎ። እዚ ማለት ናይ ፕራይም ሚኒስተር ጃስቲን ትሩዶ ዕምሩ ክሳብ ወርሒ 10 ናይዚ ዓመት እዚኣ 2025 እያ። ሕጂ ኣብ ምውድኡ እዩ ዘሎ። ንካናዳ ዘድልያ ዘሎ ከዓ እቲ ዝምረፅ መራሒ ምስ ፕራይም ሚኒስተር፣ ምስ ኣሜሪካ መራሒ ትራምፕ ብልክዕ ክሰማማዕ ዝኽእል፣ ብናይ ኢሚግሬሽን ክሰማማዕ ዝኽእል፣ ብናይ ውዕል ንግዲ ክረዳዳእ ዝኽእል፣ ብኩሉ ኮታ ሓድሽ ውዕል ክምስርት ዝኽእል መራሒ እዩ ዘድልያ ዘሎ እያ ትብል ዘላ። ፃውዒት ካናዳውያን እንታይ እዩ? ካናዳውያን እንታይ እዮም ዝደልዩ ዘለዉ ብሰዓት እዚ? ሕጂ ንዓና ንኣልበርታ እንታይ የዋፅኣና? ናይ ኣልበርታ ፕሪምየር መራሒት ስለ ዝኾነት እዚኣ ንዓና ንኣልበርታ እንታይ እዩ ዘዋፅኣና? ቅድሚ ሕጂ ሊበራል ፓርቲ ማለት እዚ ኣብ ሕጂ መሪሕነት ዘሎን ዝነበረን ናይ ጃስቲን ትሩዶ መሪሕነት ካፕ ገይሩ ነይሩ ናይ ነዳዲ ክፈሪ ዝኽእል፣ ከምኡ ናይ ኔት ዚሮ ዝበሃል ዕላማ ነይርዎ ናብ ግሪን ኤነርጂ ንምቕያር። ናይ 2026 መብዛሕትአን መኻይን ናብ ኤሌክትሪክ ክቕይርወን፣ በቃ ኮታሲ ናብ ኤሌክትሪክ ናብ ምልዋጥ ዝብል ፍሉይ ኣጀንዳ ኣለዎም። ሕጂ ንሱ ነቲ ኣጀንዳ ንክሃርሙ ብዝተፈላለየ ምክንያት እቲ ናይ ነዳድን ኦይል ኣንድ ጋስ ናይ ሃብቲ ናይ ኣልበርታስ ነዳዲ ኦይል ኣንድ ጋስ እዩ። እሱ እቲ ሃብቲ ብዛ ዓዲ። ቅድሚ 10 ዓመት ከመይ ቢዝነስ ነይሩ ብዛ ዓዲ ዝነበሩ ሕተትዎም። ቡሚንግ ዝኾነ ቢዝነስ ዳስ ወይ ካብ ኩሉ ዓለም ንኣልበርታ ይመፁ። ሓደ እቲ ሕስር ዝበለ ገዛ ኸርያ ኣሎ። ገና እዛ ዓዲ ካይተበልዐን እዚ ኣልበርታ ስቲል መዓት መሬት እዩ ዘሎ፣ መዓት ነዳዲ እዩ ዘሎ። ነዳዲ እንድሕር ደኣ ክውፁ ጀሚሮም፣ ክፍሕሩ ጀሚሮም ከዓ ኩሉ ቢዝነስ ክትስእ እዩ። ናይ ነዳዲ ገንዘብ ዳርጋ ዕቑር ወርቂ ማለት እዩ። ዳንኤል ስሚዝ ከዓ እቲ ቀንዲ ናታ ሓሳብ እንታይ እዩ? እዚ ናይ ኦይል ኣንድ ጋስ ቢዝነስ ከተተስኦ፣ እቲ ፓይፕላይን ካብ ኣልበርታ ንኣሜሪካ ዝኸይድ ፓይፕላይን ከተተስኦ። ዶናልድ ትራምፕ እንታይ ይብል? ድሪል ቤቢ ድሪል ይብል። ንፍሓር ንፍሓር በቃ ንፍሓር ነውፅያት ነዳዲ እዩ ድብል። ነዳዲ እንተወፂኡ ሃፍቲምና። ቤኒ ሚድያ ናይ ነዳዲ ጥራይ ሪፖርት ክገብር። ኣብ ፎርት ማክሙሪ ክትረኽቡን ኢኹም። ነዳዲ ክፍሕር ኣነ እውን ኣብኡ ትራክ ንኸፍት ኣብኡ ንጅምር ቢዝነስ። ቢካዝ ናይ ነዳዲ ገንዘብ it's a lot። ክትሪእዎ ከም ኢኮኖሚ ከመይ ክትስእ እዩ። ኩልኻ ስራሕ ስኢንካ ዘለኻ እብለካ ኣለኹ ተዳሎ። ድራይቨር ላይሰንስ ሒዝካ ፅናሕ። ነዳዲ ምኽፍሓር ምጀመረ በቃ ትራካ ሒዝካ that's it። ኤኒወይ ናብ ኣርእስትና ክምለስ። ሓደ ካብቲ ናይ ሊበራል ፓርቲ መራሕቲ ዝበሃሉ ዶሚኒክ ለብላንክ ዝበሃል ኣሎ። ንሱ ኸ ናይ ካናዳ ሚኒስተር ዝነበረ ኮይኑ ኣብ ሰዓት እዚ ከዓ ፅቡቅ ዝኾነ ሪሌሽንሽፕ እዩ ዘለዎ ምስ ናይ ኣሜሪካ መራሒ ዶናልድ ትራምፕ ማለት እዩ። ሕጂ ንሱ እንተ ደኣ ተመሪፁ እውን ሃሳይ ኣይኮነን በሃሊት እያ ዳንኤል ስሚዝ። ምክንያቱ ኦልሬዲ ሪሌሽንሽፕ ስለ ዘለዎ፣ ከይዱ እውን ስለ ዝፈልጥ፣ ኣብ ማርላጎ ንዶናልድ ትራምፕ ረኺብዎ ስለ ዝፈልጥ፣ እቲ ቢዝነስ ክቕጽል ይኽእል እዩ። ምክንያቱ ካብ ሓድሽ ተመሪጹ እንደገና ምስኦም ሪሌሽንሽፕ ክፈጥር፣ ክረዳድኡ ድዮም ኣይክረዳድኡን፣ ምስ ዶናልድ ትራምፕ ንባዕሉ ኔጎሽኤተር ምዃኑ፣ ቢዝነስማን ስለ ዝኾነ ኩሉ ብመጠን ዲል እዩ ዝረኽቦ፣ ዝርእዮ። በቃ ይሰማዓንን ኣይሰማዓንን። እዚ ሰብ እዚ ሓያል እዩ ከዓ ዶናልድ ትራምፕ። ኢዚ ኔጎሽኤተር ኣይኮነን። ሓያል ዝኾነ ኔጎሽኤተር፣ ሓደ ካብቶም ዝበለጹ ቢዝነስመን ዝነበረ እዩ። ኩሎም እዮም ዝምስክሩሉ። ስለዚ ዋላ ዶሚኒክ ለብላንክ እንተ ደኣ ተመሪጹ ሲ ኣይ ጸገም የብሉን በሃሊት እያ ዳንኤል ስሚዝ። ብጣዕሚ እያ በላሕ እዚኣ። ፋሎ በልዋ፣ ዋላ ኣብ ኢንስታግራም ኩሉ ፖስት ትብሎ፣ ሜይቢ ኣብ ኣልበርታ ስለ ዘለኹ ንዓና ዝጥዕም ስለ ትዛረብ፣ ንቢዝነስ ናይዚ ኢኮኖሚ ዘተስእ ብጣዕሚ እያ ፍትውቲ ኣብ ኣልበርታ ሙሉእ። ብጣዕሚ፣ ብጣዕሚ፣ ብጣዕሚ። ኤኒወይ፣ ሓደ ካብቲ ዳንኤል ስሚት ትድግፎ መደባት እንታይ እዩ? ሓደ ናይ ነዳድን ኦይል ኣንድ ጋስ ፍርያት ዕጽፊ ክኸውን፣ ካብ ዘለዎስ ክድረብ፣ መሊሱ ክውስኽ፣ ክንህፍትም፣ ኣቱም ሰባት ክንህፍትም። ኣብ ካናዳ ዶላር ኣሎ ዝሰማዕኩም ነርኩም ሓቀይ? ክንሪኦ፣ እ? ክንህፍትም። ሶ፣ ኦይል ኣንድ ጋስ እንተ ደኣ ሞር ክፈሓር ጀሚሩ፣ ቢዝነስ ክኽፈት እዩ። ቢዝነስ ተኸፊቱ ክንሕሽሽ ኢና። እዚ ኩሉ ናይ ሓበሻ ድኳናት ተኸፊቱ ዘሎ ክንሕሽሽ ኢና። That's it። እ? ሬስቶራንታት ተኸፊቱ ዘሎ ክንከዶ ኢና። ሶ፣ ኩላትና ሓቢርና ንትስእ ማለት እዩ። ካልኣይ፣ እዛ ካርቦን ታክስ ዝብልዋ፣ ካርቦን ታክስ ነጊረኩም ነይረ። እንተ ደኣ ናይ ሊበራል መንግስቲ እንደገና ተመሪጹ፣ ምስ ናይ NDP ኮይኖም እንታይ እዮም ሓሲቦም ዘለዉ? ካርቦን ታክስ ካብ 17 ሳንቲም ንሊትሮ ዝነበረ ናብ 60 ሳንቲም ሊትሮ ክገብሩ እዮም። በቃ ሕምሽሽና እዮም። ካብ 17 ናብ 60 ሳንቲም ወርሒ 4 እዩ ክኣቱ ሓሲብ ዘሎ። ኦልሬዲ ሕጂ ከቢሩ ነገራት እናበልናስ 60 ሳንቲም ታክስ፣ what's gonna happen ደኣ? እዚ ክእለ ጠቕላላ እያ ትደሊ ዘላ ዳንኤል ስሚት። ንሰማማዕ ኢና፣ ታክሲ ይተኣለ ደኣ። ሓደ ካብቲ ናይ ፕሮዳክሽን ካፕ ከዓ ድልዎ ኣሎ። ንሱ ከዓ ናይ ፍርያት ካፕ፣ ልዕሊ እዚ ኣይተፍርዩን ኢኹም። በቃ ክንዲዚአን መጠን ኣፍርዩ፣ ካብኡ ንላዕሊ ኣይተፍርዩን ኢኹም። በዚ ምኽንያት ከዓ ብዕቅን ስለ ዘፍርዩ ዘለዉ እቲ ገንዘብ ከዓ ሊሚትድ ይኸውን። That's why ብብዝሒ ከፍርዩ ዘይክእሉ። ዓቕሚ ኣሎ፣ ግን ብመጠን መንግስቲ ኣይፍቀደልኩምን እዩ ልዕሊ እዚ ከተፍርዩ ስለ ዝበሃሉ፣ እቲ ዘፍርይዎ ሊሚትድ እዩ። ኔት ዚሮ ቬሂክል ማንዴት እንታይ ማለት እዩ? መታን ዝወፅእ ካርቦን ዳይኦክሳይድ ካብዘን መኻይን ክንቆፃፀሮ ብምባል ናብ ኤሌክትሪክ እዮም ዝደፍኡ ዘለዉ። That's why ተስላ ተገዚእካ ዝወሃበካ ኣሎ ግራንት፣ ዝምለሰካ ገንዘብ ኣሎ። ክትገዝኣ ከለኻ እታ መኪና፣ ሓደ ናይ ተስላ መኻይን ክነግረኩም ንእግረ መንገድኩም፣ ተስላ ትፈትዉ ሰባት ኣሎ። ፅቡቓት መኻይን እየን፣ ፋይን። ኤሌክትሪክ ባተሪ እየን ዝወስዳ። ሶ ነዳዲ ትወስድና፣ ሶ ብቻርጅ ትገብራ። ንሓንቲ ቻርጅ ክትመልእ ግን ክንደይ ዋት እያ ትወስድ፣ ክንደይ ኤሌክትሪክ እያ ትወስድ? ብጣዕሚ እዩ ክቡር። ተረዲእኩምኒ? ሓደ መዓልትስ ኣብ ኣልበርታ ትዝክሩ ኢኹም፣ ገለ ዓይነት ስኖው ክመጽእ ከሎ፣ ገለ ዓይነት በረድ ክመጽእ ከሎ፣ ልቸ ምሽ ትኸይድ ወይ ዎርኒንግ ይመጽእ፣ ዎርኒንግ ገለገለ ናን ኢሰንሻል ኤሌክትሪክ ኣጥፍእዎ ትበሃል። ኢማጂን፣ ምስዚ ኤክስትሪም ዝኾነ ዌዘር ከሎ ኤሌክትሪክ ጥራሕ ክትቅይሮ ኣይከኣልን እዩ። ዩ ካንት፣ ኣይከውንን እዩ። ምክንያቱ እቲ ኢንፍራስትራክቸር ተሃኒፁ ዘሎ ነዚ ኣምቢሽስ ዝኾነ ዕላማ ወይ ድማ በዳሂ ዝኾነ ዕላማ ብሓይሊ ክንገብሮ እቲ ኢንፍራስትራክቸር ከይተሃንፀ ከሎ ኣይከውንን እዩ። ዳንኤል ስሚዝ እንታይ ትብል ዘላ? እዚ ናይ ኔት ዚሮ ድብል ዘሎ ናይ ቬሂክል ናብ ባትሪ ምቕያር 2026 ክሳብ 2030 ዘሎ ከምኡ እዮም ዝሓስቡ ዘለዉ፣ ግን ኣይክኸውንን እዩ። ኩለን መኻይንስ ብድሕሪኡ ዝፈርያ ኤሌክትሪክ ጥራይ ክኾና። ኣነ ሜካኒክ እየ፣ ክነግረኩም ኣጊደ፣ ኣይክኸውን ኣይክእልን እዩ። ኣይከዋፀናን እዩ። ማለት ነቲ ባትሪ ክትሰርሕ ጥራይ ክንደይ ሃለኽቲ ኤሌክትሪክ ኢኻ ተውፅእ? It's too expensive. So ዳንኤል ስሚዝ እዚ ክእሊ እያ ትፅውዕ ደላ። እዚ ብምፅዋዕ እንታይ እያ ትብል ዘላ? ስለዚ እቲ ዝኾነ ዝምረፅ መራሒ፣ ዋላ ሕጂ ናይ ሊበራል ፓርቲ ሓድሽ መራሒ ክምረፅ እዩ፣ ንፕራይም ሚኒስተር ጃስቲን ትሩዶ ዝትክኦ ማለት እዩ። እቲ ዝትክኦ እየ ከዓ ምስ ጃግሚት ሲንግ ናይ NDP መራሒ፣ ናይ ኮንሰርቫቲቭ መራሒ ፒየር ፖሊየቭ ዝወዳደር ማለት እዩ። ኦፍ ኮርስ ናይ ግሪን ፓርቲ ኣሎ፣ ናይ ኪቤክ ብሎክ ኣሎ መራሒ። ግን ሞር ፖፑላሪቲ መን ኣለዎ? ፒየር ፖሊየቭ ኣለዎ። ምናልባት ሕጂ ናይ ሊበራል ከዓ መን እዩ ክምረፅ ኣይፍለጥናን ኣለና። ግን እቲ ዝምረፅ ኦፍ ኮርስ ሊበራል እንታይ እዮም ክብሉ ህዝቢ ካናዳ ኣይንፈልጥን። ኦልሬዲ ኩሉ እቲ ሕርቃኖም ፃውዒቶም ኣብ ፕራይም ሚኒስተር ናይ ካናዳ ስለ ዝነበረ፣ ሕጂ ተሪኢኹሞ ቁሩብ ተረጋጊኦም ኣሎ። ኦ፣ ወሪዱ፣ ጽቡቕ። ገለ ገለ ከዓ ብምውራዱ ሕጉሳት ኣይኮኑን። ናው፣ ኣብ ካናዳ ንውሒ ተቐመጥኩም፣ ንመን ትድግፉ ርዱእ እዩ። ናብራ ህይወትካ እንድሕር ትርኢ ኣለኻ፣ ክመሓየሽ እንታይ ኢኻ ትደሊ? ናይ ስራሕ ዕድላት ድዩ? ናይ ቢዝነስ ዕድላት ድዩ? ናይ ትምህርቲ ዕድላት ድዩ? ህዝቢ ካናዳ ኸ እንታይ ይብል ኣሎ? ናብ ጽርግያታት ካናዳ ንኺድ እሞ፣ ካብ ህዝቢ እንታይ ይምነ ኣሎ ወይ እንታይ ጻውዒት የቕርብ ኣሎ? ናይ ፕራይም ሚኒስተር ሪዛይን ምግባሩ ኸ ከመይ ተሰሚዕዎም? ናብ ህዝቢ ንኺድ። In next, I know the vote won't be. I'm a little afraid for who's gonna be coming in next. I know the vote won't be right away, but it will be coming, you know, a sooner election than October, which means most likely Conservatives will get in. With Trump being in America, I think that's really scary. And women's rights, I am horrified, to be honest with you. Everything is tough right እዛ ጓል እዚኣ፣ ፍርሒ ስምዓኒ፣ ምኽንያቱ ምስዚ ዝመጽእ ዘሎ፣ ናይ ዶናልድ ትራምፕ ምምራጹ ፒየር ፖሊየቭ እዩ ክምረጽ፣ ዝሕሰብ ዘሎ። ስለዚ ኣነ የስግኣኒ ናይ ሊበራል መንግስቲ ምውጽኡ። ሓደ ክትፈልጦ ዘለኩም ናይ ሊበራል፣ ጃስቲን ትሩዶ ማለት እዩ፣ ናይ ዊመንስ ራይት ብዙሕ እዩ ፑሽ ገይሩ። ሓደ ካብቲ ቀንዲ ዝገበሮ ነገራት ኣብ ካናዳ፣ ሕጂ፣ እታ ጽቡቕ ዝገበረ ኣይንኽሕድን ኢና፣ ማዕርነት ማራ እዩ ፑሽ ገይሩ። ኣብ ኦፊስ እንተ ደኣ ርኢኹም፣ 50% ደቂ ኣንስትዮ፣ 50% ደቂ ተባዕትዮ እዩ ገይርዎም እቶም ሚኒስተራት። ሕጂ ብመጠን ኳሊፊኬሽን ደይኮኑ ኣትዮም፣ ብመጠን ጀንደር እዮም ኣትዮም። ኦፍኮርስ ኣይግብኦም ንገለ ማለት ኣይኮነን። ኣብ ኩሎም እቶም መራሕቲ ሚኒስተራት ድኹም ኩሎም ምሁራት እዮም፣ ብመጠን ደረጃ፣ ኣብ ዝለዓለ ደረጃ ዝበጽሑ እዮም። ግን ብመጠን ማዕረ ንምግባር እዮም ኣብ ኦፊስ ኣትዮም። ማዕረ ደቂ ኣንስትዮ፣ ማዕረ ደቂ ተባዕትዮ። ስለዚ 50 ደቂ ኣንስትዮ፣ 50 ደቂ ተባዕትዮ። ንኣብነት ኢለ ኢኳል ናምበር ክኾንልና። ምሽ ኣብ ዝኾነ ስራሕ ቤስት ኳሊፊኬሽን ትብል። ሕጂ እንተ ደኣ ኣዋልድ ጥራይ ቤስት ኳሊፊኬሽን ኣዋልድ ጥራይ እየን ክኣትዋ። ፕራይም ሚኒስተር ጃስቲን ትሩዶ ግን ሓደ ካብቲ ዝገብሮ ማለት እዩ፣ ንጽቡቕ፣ እንተስ ንጽቡቕ፣ እንተስ ንሕማቕ፣ ኣነ ጽቡቕ እየ ድብል፣ መብዛሕትኡ 50-50 እዩ ገይርዎ። ብዙሕ ፖፑላሪቲ ከዓ ነይርዎ ኣብ 2015 ማለት እዩ። ምክንያቱ ብዙሓት ደቂ ኣንስትዮ ኣብ መሪሕነት ኣትዩ፣ ብዙሓት፣ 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 you know? So፣ ብኸምኡ እያ እዛ ጓል እዚኣ፣ እታ ኮንሰርቫቲቭ ተመሪጾምሲ ናይ ዊመንስ ራይትስ፣ ኦፍኮርስ ካናዳ እዩ፣ ዊመንስ ራይት ኣሎ፣ ኣይክእለን እዩ፣ ምዕቡል ዓዲ እዩ፣ ቀዳማይ ዓለም እዩ። ግን ኦፍኮርስ ስግኣት እያ ትገልጽ ዘላ፣ ቫሊድ እዩ ከዓ ስምዒታታ። Which means most likely Conservatives will get in. With Trump being in America, I think that's really scary. And women's rights, I am horrified, to be honest with you. Everything is tough right now, so I think Trudeau hasn't proven to be a leader that has any foresight. So, time for a change. Time to give someone else the opportunity. I think he's been a great ለውጢ የድልየና ኣሎ። ህዝቢ ካናዳ ጻውዒት ኣቕሪቡ ኣሎ። So፣ ግዜኡ ኣኺሉ እዩ። በቃ፣ ለውጢ የድልየና ኣሎ። በቃ። ኣሰብ ይኣኽሎ እዩ ድብል ዘሎ። ፖላይት። ቀዳማይ ዓለም ራእዩ። ለውጢ የድልየና ኣሎ። ዳን። ለውጢ ይመጽእ። Anyway፣ ንተዓዘብ። ሓፍትና እንታይ እያ ትብል ዘላ? Great prime minister. I think over the years he's done a great job. I think potentially he's maybe stayed a term too long, and Canadians are ready for a change. It's just with the world in so much unrest, to have so much political unrest coming to Canada as well is probably a little bit concerning for me. I think he served the country really ጽቡቕ መራሒ እዩ ነይሩ። ብጽቡቕ የገልጊልዋ ንካናዳ። እንተኾነ ግን ነዊሕ ዝጸንሐ ኮይኑ ይስምዓኒ። ሓቂ እያ፣ 9 ዓመት ማለት ነዊሕ ሓጺር ኣነ ፈራዲ ኣይኮንኩን። እንተኾነ ግን ክልተ ኮንሰኩቲቭ ኣርባዕተ ኣርባዕተ ጸኒሑ፣ ድሓር ከኣ ዝሓለፈ ክጽውዕ ከሎ፣ ኢሌክሽን፣ ስናፕ ኢሌክሽን እዩ ገይሩ። እሱ ከኣ እንታይ እዩ? ማጆሪቲ ይመርጹኒ እዮም ኢሉ ስናፕ ኢሌክሽን መሪጹ ነይሩ። ኣብኡ ሽዑ ማይኖሪቲ ጋቨርንመንት ኮይኑ እዩ ወፂኡ። ዝተሓተ ቁፅሪ ማለት እዩ ማይኖሪቲ። ንክፀንሕ ኣብ ሓይሊ እንታይ ገይሩ? ምስ NDP ሓቢሮም መፂኦም፣ ፀሚዶም። That is why ከዓ ዝበዝሐ ሲት ሒዙ ኣብ መሪሕነት መፂኡ። በላሕቲ እዮም ያኸ። ንቐፅል። Well, for the amount of time he spent here. For us to have so much political unrest coming to Canada as well is probably a little bit concerning for me. I think he served the country really well for the amount of time he spent here in that position. I really feel that he went through a lot of difficult times, right, with COVID and the Indigenous perspective. And I think he listened to the people, and he's listening to them now. I feel people ብሕፅር ዝበለ መራሒና ዝተፈላለየ ሽግራት ከም ዝገጠሞን ብዙሕ ተፃብኦታት ከም ዝገጠሞን ኩሉ በዲሁ፣ ብፍላይ ናይ ኮቪድ ጉዳይ፣ ብግዜ ኮቪድ ትዝክሩ ኢኹም፣ ንመብዛሕትኡ ህዝቢ ካናዳ ዘይሰርሕ ዝነበረ ከ2,000 ሂቦም እዮም። I think እሱ እውን ሓደ ካብቲ ነቲ ኢንፍሌሽን ተራ ነይርዎ እዩ። እንተ ደኣ ብዙሕ ገንዘብ ፕሪንት ይኸውን ኣሎ፣ ብዙሕ ሰብ ገንዘብ ኣብ ገዝኡ ይመፀ ኣሎ፣ እቲ ገንዘብ ካብ መን ይመፅእ ኣሎ? ኦፍ ኮርስ ካብቲ ዝሰርሕ ዘሎ ታክስ እዩ። ሶ እቲ ዝሰርሕ ዘሎ መዓት ታክስ ክውሰዶ እዩ፣ እቲ ዘይሰርሕ ዘሎ ክቕበል እዩ። It's the truth። ገንዘብ እንተ ደኣ ፕሪንት ይፅን ክሕተም ኣሎ፣ ካብ መን ይመፅእ ኣሎ? ግድን ክመልስዎ ኣለዎም። ሶ ታክስ መዓት ክቆርፁ ኣለዎም። ግን ብግዜ ኮቪድ ብዙሕ ሰብ ሓጊዞም እዮም። ሓቂ ኣይንኽሓድ፣ ተቐበልኩም ኣለኹም ናይ ኮቪድ፣ ኣይንኽሓድ። The Indigenous perspective, and I think he listened to the people, and he's listening to them now. I feel people are not happy, generally unhappy, but they want to see some results, have something to look for in terms of the party, where it's heading to. We've been through so ሕጉሳት ኣይኮኑን ዘለዉ ህዝቢ ካናዳ ኣብ ሰዓት እዚ ለውጢ የድልዮም ኣሎ። ያ፣ I think ብኸምኡ እቲ መንግስቲ ከዓ ሰሚዖም፣ ግን ንዖም ብዝጥዕሞም መንገዲ እዩ ሪዛይን ገይሩ። ኦ ያ፣ ክነግረኩም እየ እቲ ቪድዮ ኣምፅኤ እንታይ ዓይነት ለውጢ ባዕሉ ሪዛይን ምግባሩስ እንታይ ዓይነት ኢፌክት ክህልዎ እዩ። ንስምዓዮ እዚ መንእሰይ ሓውና። So much as a country since he's been prime minister, and it's just sad to see the effect upon this country. Like, we really need a new prime minister, a better one to be in office. It's been a mess, and we need to get this country cleaned up. ካናዳ ኣብ ሕማቕ ኩነታት ስለ ዘላ ግድን እዩ ሓድሽ መራሒ ከድልያ። ያ፣ ማለት ኣድሚት ገይሮም እዮም እቲ ናይ ኢሚግሬሽን ዝተፈላለየ ባድ ኣክተርስ ክብል ገሊፅዎ። እሱ ከዓ እንታይ እዩ? ነቲ ሲስተም ተጠቒሞም ሲ ተበሊፆምሉ። ተበሊፆምሉ ኣሽሓት ብዝተፈላለየ ሲስተማት፣ you know፣ ብዝተፈላለየ ሲስተማት ናብዚ ዓዲ ክኣቱ ክኢሎም። እቲ ዝገርመኩም እዚ ግሩፕ ፋይቭ፣ እዚ ናይ ቸርች ገለ ውሑድ ፐርሰንቴጅ እዩ ብኡ ዝመፅእ። ዝበዝሐ ሰብ ብኸመይ ይመፅእ መስለኩም? ኢንተርናሽናል ስቱደንትስ። ሕጂ ብኸምኡ ሲስተም ይመፁ ምሽ፣ ድሓር ኣብዚ ምስ መፁ ኣፕላይ ይገብሩ ናብ PR። ሶ እንታይ ይብሉ ኣለዉ እቶም ህዝቢ? እዚኦም ዳ ተምሃሮ ኢሎም መፂኦም ንምንታይ PR ኣፕላይ ይገብሩ ኣለዉ? እቲ ዝገርም ከ እዞም ኢንተርናሽናል ስቱደንትስ ብዙሕ ፅቡቕ ነገር እዮም ዝገብሩ። ሓደ ኣርባዕተ ዕፅፊ እዮም ዝኸፍሉ። ነቲ ትምህርትታት ኣክቲቭ ይገብርዎ። ሶ ነቲ ኢኮኖሚ ኮንትሪቢዩት ይገብሩ ኣለዉ። ካልኣይ እቲ ናይ ስራሕ ቦታታት ይሕዝዎ እዮም። እቲ ፕሮብለም መዓስ እዩ መፅዩ? በዚሑ ልዕሊ 1.4 ሚልዮን ኮይኑ ካብ ቁፅፅር ወፃኢ ኮይኑ እቲ ናምበር። That's the big problem። ንቀፅል። ሕራይ ቅድሚ ናብ ናይ መራሒ ካናዳ ዝበሎ ኢንተርቪው ምእታውና፣ I know፣ ናይ ሎም መዓልቲ ናይ ሓደ ሰዓት፣ ካብ ሓደ ሰዓት ንላዕሊ ኣይንውሓኒ፣ ግን ቅድሚ ናብ ምእታውና፣ ናይ መራሒትና ኣብ ኣልበርታስ ብልክዕ እንታይ ኢና ክንፅበ? ሓፃር ናይ ሓንቲ ደቂቕ ማዕረ ክንደይ ነዳዲ ክፈሓር ደልያ ኣላ? እቲ ዝፈሓር ነዳዲ ከ ማዕረ ክንደይ ለውጢ ከምፅእ እዩ? ምስ ዶናልድ ትራምፕ እንታይ ዓይነት ሪሌሽንሽፕ ክትገብር እያ? እዚኣ ቪድዮ ንርኣያ። The government of Alberta's ambition is to double oil and gas production, and today we've signed a letter of intent with Enbridge to accelerate these growth opportunities and ensure more capacity for oil and gas is available across more than 29,000 kilometers of pipelines in the Enbridge network. This added capacity objective is critical to Alberta and our most important trading partner, the United States. With rapidly growing North American energy demand driven by data centers and AI, the resurgence of domestic manufacturing, we need all of the above approach that includes oil and gas. As we like to say, you can't run a full-time economy on part-time energy. And as the Premier has underscored, Alberta's energy is key to North America's energy security. The world needs more Alberta oil and gas. It's the perfect time to be doing this. I think that with the change in administration in the United States and a president with a 4-year mandate, a president who I think he colloquially says, "Drill, baby, drill," I think is how he's describing what I just love, ኣነስ ክፈትዋ እዛ ፕራይም ሚኒስተር፣ እዛ ፕሪምየር፣ ኣነስ ክፈትዋ ናይ ብሓቂ ከይብለኩም ዘለኹ። እ? እንጌራ ዝገ ብልዒ። ንቢዝነስ ደስርሕ ንኣልበርታ ጥያ ትሓስብ። ብለኩም ኣለኹ። ናይ ኩሉ ሰብ እዩ ትፈትዋ ኣብ ኣልበርታ። ኩሉ። ቢካዝ ኢኮኖሚ ንኸተምፅኣልና ብዙሕ ትፅዕር እብል ነይሩ ክትብሉ ኢኹም። ኢኮኖሚ ናይ ኣልበርታ ግልብጥ ምስ በለ ኩሉ ናብ ኣልበርታ ክፈስስ እዩ ንስራሕ ደልዩ። What his administration is going to be known for. I think that one of our tasks in Alberta is to make the administration understand that for them to achieve global energy dominance, which is what they seem to want to do, they need a partner to be able to help ensure that they've got a product for their own people so that prices can stay low. This, the connection to the United States, this creates an opportunity for the United States to project soft power through exports. What comes in from Canada gives the United States opportunities. So, look, we'll work with everybody, and I think the premier's pointed out a number of great things today in terms of permit reform, and so I look forward to a new administration, both a new leader and then eventually there'll be an election and whatever administration comes in. ኦኬ፣ ጽቡቕ። ናብ ናይ መጨረሻ መደብና በፂሕና ስለ ዘለና፣ እዚኣ እታ ናይ መጨረሻ ኢንተርቪው ሒዝያ መፅየ ዘለኹ፣ ቃለ መሕትት ዝገበሮ፣ እቲ ኣናውንስመንት ክገብር ከሎ ናይ ሬዚግኔሽኑ ቃል ዝሃቦ ማለት እዩ። ብሰፊሑ ክንገልጾ ኢና ኢልና ነርና። ሕጂ እዚኣ እያ እታ ቪድዮ፣ ኩላ ሓቢርና ክንከታተላ ኢና። ካብ 10 ደቂቕ ትነውሕ ኣይመስለኒ፣ ግን ምስቲ ካልእ ሕፅር ኣቢለ ክገልፃ እየ። መብዛሕትኹም ናይ ቻነል ተኸታተልቲ እንግሊሽ ትሰምዑ ምድጋም ኣይኮነን ዘድሊ፣ ጀስት መብርሂ ንምሃብ እዩ። ሓቢርና ከዓ እዚ ቻነል ነቕርቦ ኣብ ካናዳ ፎከስ ዝኾነ፣ እዛ ቻነል እዚኣ ናይ ካናዳ እያ። ሓቂ ትሓይሽ ኣርጊለ ክነግረኩም፣ ኣብ ካናዳ ዘሎ ህልው ኩነታት ምስ ካናዳ ተኣሳሰረ፣ ህይወት፣ ስራሕ፣ ትምህርቲ፣ ምዕባለ፣ ብልፅግና ምስ ካናዳ ተኣሳሰረ። ግን ኣይኖ ገለገሊኹም ብዛዕባ ካልእ ክዛረብ ትደልዩ ሰባት ኣለኹም። እንተኾነ ግን እቲ ፅልዋ ክህልዎ ዝኽእል ኣብዚኣ ዘለና ህይወትና ንቕይረሉ ንኽእል ኣብነት። So ብዛዕባ ጉዳይና ንግበር። Vraiment un moment critique dans le monde. My friends, as you all know, I'm a fighter. Every bone in my body has always told me to fight because I care deeply about Canadians, I care deeply about this country, and I will always be motivated by what is in the best interest of Canadians. ፈለማ ናይ ሊበራል ፓርቲ ክብርን ብዙሕ ጽቡቕ ነገርን ኣብ ናይ ካናዳ ዲሞክራሲ ዝገበረት ፓርቲ እያ። እቲ ብሕጂ ዝምረጽ ናይ ሊበራል ፓርቲ መራሒ እቲ ኩሉ ክብርታትን እቲ ኩሉ ስነ ሓሳብ ናይ ሊበራል ፓርቲን መሪሑ ዝቕጽል ፕራይም ሚኒስተር እዩ ክኸውን፣ እቲ ንጃስቲን ትሩዶ ዝትክኦ ማለት እዩ። ብሓጎስን ተስፋን እየ ዝጽበዮ ዘለኹ እቲ ሓድሽ መራሒ ናይ ካናዳ ሊበራል ፓርቲ መሪሑ ናይ ካናዳ ሙሉእ ምርጫ ከዓ ክዕወት ፕራይም ሚኒስተር ክኸውን እዩ ዝብል ዘሎ። ብጣዕሚ ሕቡን እየ፣ ምክንያቱ ንሰለስተ ግዜ ኢና ተመሪፅና። ሓቂ ኢኻ፣ 2015 ዝተኻየደ ምርጫ ተመሪፆም፣ ድሓር 2020 ዝተኻየደ ምርጫ፣ ሰለስተ ተርም እዩ። ኣብ መንጎ ከዓ ኣብ 2023 ስናፕ ገይሩ ባዕሉ ኢሌክሽን ኢሉ ፀዊዑ፣ ሽዑ እውን ተመሪፁ። I think መወዳእታ 22 ከይከውን፣ ሳልሳይ ግዜ ግን ተመሪፆም። So ከም ሓቂ ንነዊሕ እዩ መሪሑ፣ ዳርጋ 9 ዓመት እዩ ኣብ መሪሕነት ፀኒሑ። ዕዉት ዝኾነ ስርሒትና ሰሪሕና፣ ብፍላይ ድሕሪ ፓንደሚክ ነቲ ናይ ዝገጠመና ብድሆታት ንምብዳህ ዝገበርናዮ ፃዕርታት ዕዉት ኮይኑ እየ ረኺበዮ። እቲ ብሕጂ ዝምረፅ ፕራይም ሚኒስተር እውን ነዚ ኩሉ ብድሆታት በዲሁ እንደገና ንካናዳውያን ዝሓሸን ዝበለፀን ዕድላት ክፈጥር ምዃኑ እየ ዝኣምን። ከም ዝፍለጥ ኣነ ንካናዳ ኣዝየ እየ ደፍቅራ፣ ምእንቲ ሃገረይ ከዓ ብዙሕ እየ ወፍየን መስዋእቲ ከፊለን። እዚ ሕጂ ዝገብሮ ዘለኹ ከዓ ብዝተኸኣለኒ ንካናዳውያን ብቐንዱን ይጠቅም እዩ ብዝበልክዎ መንገዲ ወይ ዝወስዶ ዘለኹ ኣማራጭ እዩ። ካናዳውያን ከዓ እቲ ቅኑዕ ዝኾነ ምርጫ ክመርፁ መሰል ኣለዎም። ኣብ ሰዓት እዚ እቲ ኣነ ቅኑዕ እዩ ዝብሎ ውሳኔ ካናዳውያን ናቶም ንዕኦም ዘዋፅኦም ሓድሽ ፕራይም ሚኒስተር ክመርፁ እዩ። ኦልሬዲ ኣብ ናተይ ፓርቲ ብዙሕ ተቃውሞ ይመፀኒ ኣሎ፣ ማለት ቻለንጅስ ወይ ብድሆታት። ከም ዝፍለጥ ከዓ ብዙሕ ግዜ ውረድ ውረድ ይብልዎ ኣለዉ ብዙሓት ሜምበርስ ናይቲ ፓርቲ ማለት እዩ። በዚ ምክንያት ከዓ ኣነ ነዚ ዝመፅእ ዘሎ ምርጫ ናይ ሊበራል ፓርቲ ከም መራሒ ኮይነ ክቕፅል ኣይክእልን እየ። ገለ ካብቲ ዝበሎ ኣብ 2015 ክንምረፅ ከለና ነቶም ኣብ ሚድል ክላስ ወይ ድማ ኣብ ማእከላይ ደረጃ ህይወት ዘለዉ ብዝመረፁና ዓብዪ ፖፑላሪቲ ኢና ተመሪፅና። ብልክዕ ከዓ ምእንቲ ሚድል ክላስ ተቓሊስናን ሰሪሕናን ኢና። ዕዉት ዝኾነ ስርሒት ኢና ሰሪሕና። እቲ ኢኮኖሚ ንኹሉ ዜጋ ከም ዝሰርሕ ጌርና ኢና መዲብናዮ። ታክስ ናይ ካናዳውያን ኣጉዲልናዮ። ንናይ ቆልዓ ቤነፊት ወሲኽናዮ። ዝተፈላለየ ቤነፊታት ኣውፂና። እቲ ቤነፊት ከዓ ንኩሎም ፋሚሊ ከም ዝጠቅም ጌርና ሰሪሕናሉ። እዚ ዝገበርናዮ ስራሓት ከዓ ብዝተፈላለየ ምኽንያታት እቲ ብድሆታት ናይ ካናዳ ኣጉዲልናዮ፣ ናይ ስራሕ ዕድላት ፈጢርና። ሓንቲ ካብቲ ዘጣዕሰኒ ዝበላ ነይራ ፕራይም ሚኒስተር ጃስቲን ትሩዶ፣ ንሱ ከዓ እንታይ እዩ? እቲ ንሕና ንጥቀመሉ ዓይነት ናይ ምርጫ ሲስተም ተዝቕየር ደስ ምበለኒ ይብላ ኣሎ። እዛ ዝብላ ዘሎ ምኽንያት ንምንታይ እያ? ሕጂ ፕራይም ሚኒስተር ጃስቲን ትሩዶ ከም ናይ ሊበራል መራሒ እዩ ሪዛይን ዝገብር ዘሎ። ስቲል ፕራይም ሚኒስተር ኮይኑ ግን ሪዛይን ይገብር ኣሎ ከም ናይ ሊበራል መራሒ። እዚ ማለት ከዓ ንክልተ ወርሒ ዝኸውን ኣብ መሪሕነት ክጸንሕ ክሳብ ሓድሽ መራሒ ናይ ሊበራል ፓርቲ ዝመጽእ እሞ እቲ ናይ ሊበራል ፓርቲ ከዓ ኦቶማቲካሊ ከም ፕራይም ሚኒስተር ኮይኑ ንናይ ዝመጽእ ዘሎ ኢሌክሽን ይሳተፍ ማለት እዩ። ሕጂ ከም ናይ ኣሜሪካ ተዝኾን ነይሩ ቀጥታ ኢሌክሽን ይጽዋዕ፣ ሽዑ ኣብታ ኢሌክሽን እዚ ኢና ንደሊ ኢሉ እቲ ህዝቢ ይመርጽ። ግን ኣብዚ ናይዚ ዓዲ ፍልይ ዝበለ ሲስተም እዩ። ስለዚ ብዙሕ ኣሎ ዘጣዕሰኒ ነገር፣ ግን ሓንቲ ካብቲ ብቐንዱ ተጣዕሰኒ ነገር እዚ ናትና ንጥቀመሉ ዓይነት ናይ ምርጫ ሲስተም ፍልይ ተዝብልሲ ደስ ምበለኒ። ካናዳውያን ኣብ ዝሓፀረን ዝቐልጠፈን ምመረፁ ነይሮም እዩ ዝብል ዘሎ። It makes sense ከዓ። ሓንቲ ካብቲ ከበድቲ ዝሓተትዎ ሕቶታት እንታይ ነይሩ ኣብዚ ዝገብሮ ዘሎ ማለት እዩ። ፕራይም ሚኒስተር ቅድሚ ሰለስተ ሰሙን ሲ ቀፂልካ ንስኻ ከም መራሒ ኮንካ ናብ ኢሌክሽን ክትሳተፍ ምዃንካን ሙሉእ ኮንፊደንስ ከም ዘለካ ኢኻ ትዛረብ ነርካ። እንታይ ስለ ዘጋጠመ ኢኻ ሕጂ ሪዛይን ገይረ ትብል ዘለኻ? ምናልባት ዶ ናይ ዴፒቲ ፕራይም ሚኒስተር ነበር ክሪሻ ፍሪለን ወይ ድማ ናይ ፋይናንስ ሚኒስተር ነበር ክሪሻ ፍሪለን ሪዛይን ምግባራ ንሱ ዶ ይኾን ኣቀላጢፍዎ ንስኻ ናብ ሪዚግኔሽን ክትከይድ? እንታይ እቲ ምስጢር? ካብ ኣፍካ ዶ ክትነግረና መታን ንጹርን ብሩህን ክኾነልና? ክሪሻ ፍሪለን ሓንቲ ካብቶም ንመጀመርታ ናይ ፖለቲካ መራሒ ኮይኖም ዝመረፅኩዋ ልዕሊ 10 ዓመት ምሳይ ዘገልገለትን ዝሰርሐትን ናይ ፖለቲካል ፓርትነር ናተይ እያ እዩ ዝብላ ዘሎ። ብፅቡቅ እዩ ገሊፅዋ። እንተኾነ ግን ከም ሓሳብና ኣይኮነን ሪዛይን ጌራ። እንተኾነ ግን ምሳይን ኣብ መንጎይን ኣብ መንጎ ክሪሻ ፍሪለን ዘጋጠመ ጉዳይ ፕራይቬት ዝኾነ ዕላል ወይ ፕራይቬት ኮንቨርሴሽን ስለ ዝኾነ ኣብዚ ወፂአ ክዛረበሉ ፍቃደኛ ኣይኮንኩን ክብል እዩ ብሕፅር ዝበለ ዓፂዋ እታ ሕቶ። ኣገዳሲትን ወሳኒትን ሕቶ ሓይቶም ኣብዚኣ እሱ ከዓ እንታይ እዩ? እቲ ናይ ሊበራል ፓርቲ ዝምረፅ መራሒ ንፒየር ፖሊየቭ ናይ ኮንሰርቫቲቭ መራሒ ይስዕሮ ዶ ይኸውን ኣብዚ ዝመፅእ ምርጫ ኢልካ ትኣምን? ብኸመይ ከ? ኣብዚ ነዊሕ ዝኾነ ዘረባ እዩ ተዛሪቡ። ንሱ ከዓ እወ ንሕና ናይ ሊበራል ፓርቲ ናይ ፕሮግረሲቭ ዝኾነ ንመጻኢ ዝጥምት ዕላማና ናይ ዳይቨርሲቲ፣ ኢንክሉሲቪቲ፣ ዝተፈላለየ ባህርያትን ካልቸራትን ዝጥርንፍ ሓሳብ እዩ ዘለና። ነዚ ከዓ ናይ ፒየር ፖሊየቭ ግን ናይ ጠርናፊ ይኮነን ክብል እዩ። ዳይሬክት መልሲ ኣይመለሰላን። ሽዑ እንታይ ኢላ ደጊማትሉ? እወ ወይ ኖ እየ ዝደሊ። እወ ክስዕሮ ይኽእል እቲ ናይ እንደገና ዓኻ ዝትክእ እወ ወይ ኖ፣ ላይክ ሓፂር መልሲ ሃበኒ ኢላ ሓይታቶ እንደገና። እወ ኢሉ ብክልቲኡ ነጊርዋ፣ ብእንግሊሽ የስ ኢልዋ፣ ብፍሬንች ከዓ ዊ ኢሉ መሊሱላ። ሳምታይምስ እቲ ናይ ሕቶ ድሓትዎን እቲ ድምለስን ኣይራኸብን እዩ። ክገልፆ ዋላ ንዓይ ይፅግመኒ እዩ። ምክንያቱ ሓንቲ ሕቶ ምሽ ሓትዎም ግን በዚ ይምልሱ፣ በዚ እንዳሓትስ በቲ ይምልሱ። ግን ሰንስ ከም ዝህብ ገይረ እየ ኣብዚ ኣነ ክገልፆ ዝፍትን ኣለኹም። ሓደ ክልተ ኣብዚ ኮመንት ክትመፁ ኢኹም፣ "ከምዚኣ ኢሉ ከምዚኣ" ኣይርድኣኒ፣ ግን ሰንስ ከም ዝህብ ገይረ እየ ክገልፆ ዝኽእል። ቀጥታ ቃል ብቃል ክትትርጉሞ ኣይከውንን እዩ። ከባድ ሕቶ ሓይቶሞ ኣብዚ ከዓ እንታይ ኢሎሞ፣ ንስኻ ሲ ዳርጋ ሕጂ ሪዛይን ገይረ ትብል ኣለኻ ከም ናይ ሊበራል መራሒ፣ እንደገና ከዓ ወርሒ 3 እቲ ዝኾነ ይኹን ንዓኻ ዝትክእ ናይ ሊበራል ፓርቲ መራሒ ምስ ተመርፀ ንዕኡ እውን ቀጥታ ሚስተር ፒየር ፖሊየቭን ናይ NDP መራሕን ጃግሚት ሲንግ ናይ ቮት ኦፍ ኖ ኮንፊደንስ ከእትዉ እዮም። ሕጂ ቮት ኦፍ ኖ ኮንፊደንስ ተእትዮም ከዓ ቀጥታ ካናዳ ናብ ምርጫ ክትኣትው እያ። እቲ ንስኻ ንዓኻ ተኪኡ ዝምረፅ ዘሎ ሲ መዓስ ዳ ዕድል ክረክብ እዩ? ካምፔን ክገብር ንኽምረፅ እንታይ መደባቱ ክነግረና ዕድል ሲ ኣይክረክብን እዩ። እንታይ ዓይነት ቻንስ ወይ ዕድል ትፈጥሮ ኣለኻ ንኽምረፅ ንዓኻ ተኪኡ ማለት ሲ እዚ ትወፀሉ ዘለኻ መንገድስ ዕድል ዶ ይፈጥረሉ ይኸውን? እንታይ ይረኣየካ? ሕጂ ከም ዝፍለጥ ንሕና ከም ማይኖሪቲ ጋቨርንመንት ኢና ዘለና። ማይኖሪቲ ቀዲመ ደቂ ገይፅዮ ስለ ዝነበርኩ ኣይክደግሞን እየ፣ ግን ማይኖሪቲ ጋቨርንመንት ኢና ዘለና። ኣነ ምእላየይ ቦታ ይኸፍት ኣሎ። ኦረዲ እቲ ፕሬሸር ኣብ ልዕለይ እዩ ነይሩ። ኣነ እንድሕር ደኣ ተኣልየ እቲ ህዝቢ፣ እቲ ንዓይ ተኪኡ ዝመፅእ ንምርጫ ክሳተፍ ተስፋ ዘለዎ ኮይኑ እዩ ዝረኣየኒ። ተስፋ ኣይንቆርፅና፣ ግን ነቲ ዝመፅእ ናቪጌት ክንገብሮ መንገዲ ክንፈጥረሉ ኢና እዩ ዝብል ዘሎ። ብሕፅር ዝበለ ንክገልፆ ማለት እዩ። ቢካዝ 20 ቃላት ይጥቀም ንሓንቲ ንክገልፅ። You know what I mean? ንስኻ ካብ መሪሕነት ወፂኻ ስለ ዘለኻ እቲ ሊበራል ጋቨርንመንት ከመይ ኢሉ እዩ ናይ ዶናልድ ትራምፕ ኣብ ምርጫ ምስ መፀ 25% ታክስ ወይ ታሪፍ ክገትኦ ክፍትን ማለት ሲ፣ ሕጂ ቀዳማይ ዕላምኦም ዝምረፅ መራሕን ንሶም ኣብ መሪሕነት ንክፀንሑን ዝገብርዎ ፃዕርታት እዮም። ሶ ነዚ 25% ታክሲ ከመይ ኢሎም ክብድህዎ እዮም? ከቢድ ሕቶ እዩ። መንግስቲ ካናዳ ሕጂ እውን ቀፃሊ ከምቲ ቅድም ዝገብሮ ዝነበረ እቲ ግቡእ ንህዝቢ ዝግባእ ኩሉ ስራሕ ክንገብር ኢና። እንደገና ኸዓ ብተወሳኺ እቲ ንሕና ናብ ፓርቲና መታን ንክንምረፅ ካ ፃዕርታት ክንገብር ኢና። ብሓፂሩ ጎኒ ጎኒ ኩሉ እናሰርሐና፣ ስራሕና እናሰርሐና እንደገና ንክንምረፅ ካ ክንፅዕር ኢና። ሕራይ መደብና ቅድሚ ምዕፃውና ንኩልኩም ተኸታተልቲ መታን እዚ ኩሉ ክገልፆ ዝፀናሕኩ ንፁር ክኸውን ተሓፃር ኣነ ሪዛይን ገብር ኣለኹ ከም ፓርቲ ሊደር ከምኡውን ከም ፕራይም ሚኒስተር እናበለ ከስማዓኩም መታን። Has been because of their support and with their encouragement. So last night over dinner, I told my kids about the decision that I'm sharing with you today. I intend to resign as party leader, as Prime Minister, after the party selects its next leader through a robust, nationwide, competitive process. Last night, I asked the president of the Liberal Party to begin that process. This country deserves a real choice in the next election, and it has become clear to me that if I'm having to fight internal battles, I cannot be the best option in that election. Mes chers amis, comme vous savez, je suis un fighter. ሕራይ ተኸታተልቲ መደብ ቤኒ ሚድያ፣ I hope ናይ ሎም መዓልቲ መደብ ስፍሕ ዝበለን መጻኢ ካናዳ እንታይ ይመስልን ቁሩብ እቲ ናይ ኣልበርታ ዘለኹም፣ ዳግ ፎርድ ናይ ኦንታሪዮ መራሒ ብዙሕ ብዙሕ ዘዕግብ መልሲ ይሃበን። That's why ኣብዚ የቕረብኮ እምበር፣ ያ፣ ወፂኡ ተዛሪቡ ነይሩ እዩ። ናይ ብሎክ ኬበኳ ናይ ጃስትን ትሩዶ ምውራዱ ሓድሽ መራሒ ተኪእዎ ጌና ክቕፅል ሊበራል ክትምረፅ ከም ትኽእል ዝዛረብ። እቲ ቀንዲ ቀንዲ ወሳኒ ንስራሕ ዝድግፍ ግን ሓንቲ ዝሰማዕኽዋ ናይ ኣልበርታ መራሒት እያ ነይራ። ካልኦት ግን ገና ሰፊሕ መግለፂ ይሃቡን። ናይ ኮንሰርቫቲቭ መራሒ ከዓ ፒየር ፖሊየቭ ኣብታ ቅድሚ እዚኣ ዝሰራሕክዋ ቪድዮ ማለት እዩ፣ ላስት ቪድዮ ረኣይዋ። ኣብኣ ኦሬዲ ዝገለፆ ነይሩ ብዙሕ ማለት እዩ። ኦሬዲ ገሊፀዮ ስለኾንኩ ምድጋም ከይከውን። ክሳብ ሕጂ ዝፀናሕኩም ተኸታተልቲ እንተለኹም ግን ሰብስክራይብ ክትገብሩ ይምሕፀነኩም። I hope እዚ መደብና ብዛዕባ ካናዳ ቆቁሩብ ፈሊጥኩም ክትኮኑ፣ ኣፕዴት ኬርኩም ክትኮኑ ተስፋ ይገብር። እቲ ዕላማና ህሉ ኩነታት ናትና ንምፍላጥ ማለት እዩ። ኣብ ዘለናዮ ካናዳ ከመይ ኣሎ፣ ክዕረ ድዩ ዕረን እዩ፣ እንታይ ክንርኢ ንኽእል፣ ገለገለ ሕቶታትኩም እውን የንብቦ እየ ክሳብ ኮፍ ኢለ መደብ ገይረ ዝሰርሖ ማለት እዩ። መካኒክ ስለ ዝኾንኩ መካኒክ እየ፣ ዩቱበር መካኒክ እየ፣ እዚ ሞያ ኣይኮነን፣ እዚ ሓገዝ ኢለ ዘቕርቦ ስለ ዝኾነ፣ ዝኾነ ሕቶታት ተለኩም ናይ መካኒክ ነገር ኣብ ኮመንት ፀሓፉ። ካልእ እውን ብዛዕባ ካናዳ ክትፈልጥዎ ተሎ ኣብ ኮመንት ፀሓፉ። ክሳብ ሕጂ ትብሉ ዘለኹም ደገፋት ኣዝየ ደመስግን። ኣብ ቀጻሊ ብኻልእ መደብ ክሳብ ንራኸብ ግን እዚ ወደሓንኩም፣ ሰሰናዩ። ንኩልኩም ኣመንቲ ክርስትና ርሑስ ዕለተ ልደት ይብለኩም። ርሑስ ኣውደ ዓመት ይግበረልና። እዚ ወደሓንኩም።